ሰላም ሰላም ክቡራት ተኸታተልቲ፣ ንሎማዓንቲ ኸዓ ሓንቲ ፍልይ ዝበለት መደብ ሒዘ መፂአ ኣለኹ። ንሱ ኸዓ ብዛዕባ ሽተውያክላሰ ማለት እዩ። ኩላትና ከም ንፈልጦ ኣብ ጀርመን ዝኾነ ሰራሕተኛ ማለት እዩ ናይ ግድን ቀረፅ ይኸፍል እዩ። እዚ ግን ብምንታይ በየናይ ደረጃ እዩ ንዝብል ማለት እዩ ሎማዓንቲ እቲ ግሩንድከንትኒሰ ወይ መባእታዊ ኣፍልጦ ወይ ሓፈሻዊ ኣፍልጦ ናይ ቀረፅ ደረጃታት ክንርኢ ኢና ማለት እዩ። ብዛዕባ እዚ ብዙሕ ክትፈልጡ ምስ ትደልዩ ማለት እዩ ኣብ ከባቢኹም ዝርከብ ማለት እዩ ሽተውያበራታ ብምኻድ ትሓቱ ትኽእሉ ኢኹም፣ ወይ ኣብ ፊናንስ ኣምት ማለት እዩ፣ ወይ ከዓ ኣብ ኢንተርነት እውን ብዙሕ ኣሎ ማለት እዩ። ኣነ እውን ካብ ኢንተርነት ረኺበዮ፣ ኣብኡ ኣቲኹም ከተንብቡ ትኽእሉ ኢኹም። እዚ ሕጂ ኣነ ዝዛረቦ ግን እቲ መባእታዊ ኣፍልጦ እዩ ማለት እዩ። ኦኬ፣ ንቐጽል በሉ። መጀመርታ እቲ ካብቲ ሙሉእ ደሞዝና ዝቑረጸና እንታይ እዩ ማለት እዩ? እቲ ኣፕሱገ እንታይ እንታይ እዩ? እዚ እቲ ዝርዝር ናቱ እዩ ማለት እዩ። ሎንሽቶያ ቁረጸና እዩ ካብቲ ናይ ደሞዝ ቀረጽ ማለት እዩ። ኪርሸንሽቶያ ዝበሃል ኣሎ ናይ ቤተክርስትያን ቀረጽ። እዚ ግን ብድሌት እዩ ማለት እዩ። ናይ ቤተክርስትያን ቀረጽ ዝበዝሐ ኤርትራዊ ከማን ኣይከፍልን እዩ ማለት እዩ። ብድሌትካ እዩ። እንድሕር ኣብቲ ናይ ክርስትያን ትከፍል ደሊኻ ትኸፍል፣ ተዘይኮይኑ ትገድፎ። ብድሌት እዩ ማለት እዩ። እቲ ካልእ ግን ብድሌት ኣይኮነን። ሶሊዳሪቴት ዙሽላግ ዝበሃል ከዓ እዚ ከዓ ነተን ብድሕሪት ዝመፃ ቡንደስሌንዳ ማለት እዩ፣ ነተን ሓሙሽተ ቡንደስሌንዳ ዝወሃብ ገንዘብ እዩ ማለት እዩ። እዚ ከማን ኣብዚ ቀረባ ግዜ ክተርፍ እዩ ገለ ኢሎም ዝዛረቡ ነይሮም እቶም ፖለቲከኛታት ማለት እዩ። መዓስ ክተርፍ ግን ገና ብሕጂ ክንሪኦ ኢና ማለት እዩ። ካብ 2021 ገለ ዝብል ኣሎ፣ ግን ኩሉ ብሕጂ ክረአ እዩ ማለት እዩ። እቲ ካልእ ኣርባይትሎዘንቨርዚሸሩንግ ማለት እዩ። እዚ ከዓ እቲ ናይ ስራሕ ኣልቦ ምስ ኮንካ ትኸፍሎ ናይ ተኣሽሙ ማለት እዩ። ቨርዚሸሩንግ እቲ እዚ ከዓ እቲ ናይ ስራሕ ኣልቦነት ኢንሹራንስ ማለት እዩ። እቲ ረንተንቨርዚሸሩንግ ከዓ ምስ ዓበኻ ወይ ኣብ ግዜ እርካንካ ዝኾነካ ውሕስነት ወይ ኢንሹራንስ ማለት እዩ። ክራንክንቨርዚሸሩንግ ምስ ሓመምካ ናይ ሕክምና ኢንሹራንስ ማለት እዩ። ፕሌገቨርዚሸሩንግ ከምኡ ማለት እዩ። ኣብ ዝኾነ እስኻ ሓደጋ ምስ ዘጋጠመካ ክራንክንቨርዚሸሩንግ ኣብ ጥዑይ እዩ ማለት ኖርማል ትሰርሕ ኣለኻ እዩ ማለት እዩ። ኣብቲ ስራሕ ዝኾነ ይኹን ሓደጋ ምስ ዘጋጠመካ ክትሰርሕ ምስ ዘይትኽእል ናብቲ ፕሌገቨርዚሸሩንግ ትኸይድ ማለት እዩ። እቶም ንሶም ይኣልዩኻ ማለት እዩ። ኦኬ፣ እዚ እቲ ዝቑረጽ ካብቲ ደሞዝ፣ ካብቲ ሙሉእ ደሞዝና ማለት እዩ፣ ካብቲ ብሩቶሎን ዝቑረጽ ማለት እዩ። እቲ ንዓና ዝመጸና ኔቶሎን እዩ ዝበሃል። ኦኬ፣ ሕጂ እቲ ሽዱሽተ ሽቶያክላሰ ወይ እቲ ናይ ቀረጽ ደረጃታት ክንሪኦ ኢና ማለት እዩ። ኩሉ ግዜ ሽቶያክላሰ ወይ እቲ ናይ ቀረጽ ደረጃታት በቲ ንስኻ ዘለኻዮ ናይ ፋሚልየንሽታንድ ወይ ናትካ ኩነታት ስድራ ማለት እዩ። መርዑ ዲኻ ዘለኻ፣ ወላስ ተፋቲሕካ ዲኻ፣ ወላ ብሓንሳብ ከለኻ፣ ተመሪዕካ ከለኻ በበይንኻ ዲኻ ትነብር፣ ቆልዑ በይንኻ ዲኻ ትኣልዮም፣ ብዙሕ ነገር ማለት እዩ። ኣብ ከምኡ እዩ ዝምርኮስ ማለት እዩ። ብኸምኡ ሕጂ ይፈላለዮም ኣለዉ። እቲ ሽቶያክላሰ 1 ወይ እቲ ቁጽሪ 1 ዝበሃል ማለት ናይ ቀረጽ ደረጃ ቁጽሪ 1 ዝበሃል ኣብ ስርዑ ሲንግል ማለት ሓደ ሲንግል ወይ ዘይተመርዓወ ማለት እዩ፣ ለዲግ። ካልእ ዝተፋትሐ ወይ ዝተፋትሐት፣ ሰብኣያ ዝሞታ ወይ ሰበይቱ ዝሞተቶ ማለት እዩ፣ ፈርቪተት። በይኖም ዝቕመጡ ማለት እዩ። ምሩዓት ከለዉ ኣብ በበይኖም ዝቕመጡ ማለት እዩ። እዚ እውን ኣብ ሽቶያክላሰ 1 እዮም ዝስርዑ ማለት እዩ። ሽቶያክላሰ 2 ዝበሃል ከዓ ኣላይንኤርሲየንድ ማለት እዩ። ወይ ኣብቲ ቁጽሪ 2 ዝምደብ ሰባት ከዓ ደቆም በይኖም ዝኣልዩ ማለት እዩ። ሰበይቲ ኮይና ደቃ በይና ትኣሊ ወይ እቲ ሰብኣይ ደቁ በይኑ ዝኣሊ ማለት እዩ። ብዝሒ ናይቶም ቆልዑ ኣይገድስን እዩ። ሓደ ወይ ካብ ሓደ ንላዕሊ ክኾን ይኽእል እዩ ማለት እዩ። ኣብዚ ከዓ እቲ ሽቶያክላሰ 2 ይምደቡ ማለት እዩ፣ እዞም ከምዚኦም ዓይነት ሰባት። ኦኬ፣ ቁጽሪ 3 ወይ እቲ ሽቶያክላሰ 3 ደረጃ 3 ዝምደቡ ከዓ ምርዑዋት ማለት ፓርትነር ሚት ሆን ኣይንኮመን ንብላ። ንኣብነት ኣብዚ ኩሉ ግዜ ምርዑዋት ትኾንካ ማለት እዩ። በዚ ናይዚ ዓዲ ሕጋዊ ወረቐት ተለካ ከም ዝተመርዓኻ ማለት እዩ። ናይዚ ዓዲ ክኾን ይኽእል ወላ ናይ ካልእ ዓዲ ክኾን ይኽእል፣ ግን ከም ዝተመርዓኻ እንድሕር እዞም ዓዲ ኣሚኖምልካ ማለት እዩ። ክትመርጽ ትኽእል ኢኻ። ካብ ሰለስተ ክሳብ ሓሙሽተ ዘሎ ምርዑዋት ክመርጹ ይኽእሉ እዮም። ሲንግል ተኾንካ ወላ ሓንቲ ኣማራጺ የብልካን፣ ወይ ደቅኻ በይንኻ ትኣልዮም ተኾንካ ኣማራጺ የብልካን። ሲንግል ተኾንካ ንኣብነት ቁፅሪ 1 ጥራይ ኢኻ ትኮን፣ ካልእ ወላ ሓንቲ መረፂ የብልካ ማለት እዩ። ቁፅሪ 1፣ ደረጃ 1 ጥራይ ኢኻ ትኾን። እዞም ምርዑዋት ግን verheiratet ዝኾኑ ፓርትነር ወይ እዚኦም eingetragene Partnerschaft ዝበሃል ኣሎ ማለት እዩ። እዞም ወዲ ምስ ወዲ ወይ ጓል ምስ ጓል ብሕጋዊ እንድሕር ትነብር ኣለኻ ማለት እዩ፣ ወይ እንድሕር ተመርዒኻ እውን ካብ 3 ክሳብ 5 ዘሎ ትመርፅ ትኽእል ኢኻ ማለት እዩ። ኩሉ ግዜ ኣብ ሰብ ሓዳር ማለት እዩ ቁፅሪ 3 ዝመርፅ እቲ ዝለዓለ ደሞዝ ዝኽፈል ማለት እዩ። ካብ ሰብኣይ ወይ እታ ሰበይቲ እቲ ዝለዓለ ደሞዝ ዘለዎ ቁፅሪ 3 ይመርፅ ማለት እዩ። እቲ ቁሩብ ትሕት ዝበለ ደሞዝ ከዓ ቁፅሪ 5 ይመርፅ ማለት እዩ። ቁፅሪ 4፣ ደረጃ 4 ዝመርፁ ከዓ እቶም ዝበዝሐ ግዜ ማለት እዩ እቶም ሓደ ዓይነት ደሞዝ ዘለዎም ሰራሕተኛታት ማለት እዩ። ሰብ ሓዳር ኮይኖም ደሞዘን ከዓ ማዕረ እንተኮይኑ ማለት እዩ። ደረጃ 6 ወይ Steuerklasse 6 ከዓ ክልተ ስራሕ ዘለዎ ሰብ ማለት እዩ። ካብ ክልተ ንላዕሊ ወይ ክልተ ስራሕ ዘለዎ፣ ሓንሳብ ሓንሳብ ሰለስተ ስራሕ ዘለዎ ሰብ እውን ስለ ዘሎ ማለት እዩ። ኣብዚ ከዓ እቲ ስራሕ ግን Minijob ዘይኮነ ማለት እዚ ከምዚ ልዕሊ 450፣ ካብ 450 ንላዕሊ ዩሮ ምስ ተእቱ በቲ ካልኣይ ስራሕ ማለት እዩ። ወይ ክልተ ስራሕ ኣለካ፣ ክልቲኡ ካብ 450 ንላዕሊ ዩሮ ምስ ዝኾን ኣብ Steuerklasse 6 ወይ 6 ትስራዕ ማለት እዩ። ኦኬ፣ ኩሉ ግዜ Steuer ክንከፍል ተኮይና ማለት እዩ ደሞዝና ካብ 450 ንላዕሊ ምስ ዝኸውን ጥራይ እዩ። ካብ 450 ንታሕቲ ተኮይኑ ዝኾነ Steuer ኣይምልከተካን እዩ ማለት እዩ። ዝኾነ ትኸፍሎ ነገር የብልካን። ኦኬ፣ ሕጂ እዚ በብሓደ ክንሪኦ ኢና ማለት እዩ። Steuerklasse 1 Alleinstehende und Singles ዝብል ኣሎ ማለት እዩ። ኣብዚ ዝረኣዩ እቶም ዘይተመርዓውን እቶም በይኖም ዝቕመጡ ማለት እዩ። በብሓደ ክንሪኦ ኢና። Wenn man ledig ist ዝብል ኣሎ፣ እንድሕር ዘይተመርዐወ ወይ ሲንግል ተኮይኑ ማለት እዩ። እቲ ሰብ ማለት እዩ፣ ጓል ይኹን ወዲ ብዘየገድስ፣ ወይ እንድሕር ተፋቲሕኻ፣ ተተፋቲሕኻ እውን Steuerklasse 1 ኢኻ። ሰብ ሓዳር ኮይኖም በበይኖም ዝቕመጡ ኸዓ ወይ ኣብ ካልእ ዓዲ ዝቕመጥ ተኮይኑ፣ ንኣብነት እታ ሰበይቲ ኣብ ጀርመን፣ ሰብኣይ ከዓ ኣብ ካልእ፣ ኣብ ፍራንስ ድዩ ወላ ኣብ ኢታሊ ዝቕመጥ ተኮይኑ፣ ንዚ Steuer 1 እዩ ዝምደብ። ካልእ ሰብኣያ ዝሞታ ወይ ሰበይቱ ዝሞተቶ ከዓ ካብታ ካልኣይቲ ዓመት ማለት እዩ። ካብታ ናይ ካልኣይቲ ናይ ካላንደር ዓመት ኣብ Steuerklasse 1 ይስራዕ ማለት እዩ። ንኣብነት እቲ ሰብኣይ እዛ ዓመት እዚኣ፣ ኣብዛ ዓመት ዘለና እንተመይቱ፣ ካብታ ትመፅእ ዘላ ዓመት እያ ኣብ Steuerklasse 1 ዝምደብ ማለት እዩ። እታ ሰበይቲ ንኣብነት እዩ እዚ። ኦኬ፣ እዚ Steuerklasse 1 ማለት እዩ። Steuerklasse 2 ከዓ ክንሪኦ ኢና ሕጂ። እዚ ከዓ ንደቁ በይኑ ዝኣሊ ወይ ደቃ በይና ትኣሊ ጥራይ እዩ ዝምልከቶም ማለት እዩ። ኣብዚ ሕጂ ቁሩብ እቲ ዝቑረፀካ ይውሕድ ማለት እዩ። ካብ Steuerklasse 1 Steuerklasse 2 ዝወሓደ ቀረፅ ኣለዎ ማለት እዩ። ኣብዚ ንክትኣቱ ዘድልዩካ ረቋሒታት ከዓ ቀዳምነት በይንኻ ነቲ ቆልዓ ዝኾነ ይኹን ካልእ ሓጋዚ ክህሉ የብልካን ማለት እዩ። በይንኻ ክትኣልዮ ኣለካ ነቲ ቆልዓ ወይ ነቶም ቆልዑ። ካልእ ቆልዑ ክህልዉካ ኣለዎም፣ ንሶም ከዓ ትሕቲ ዕድመ ክኾኑ ኣለዎም ማለት እዩ። እቶም ቆልዑ ትሕቲ ዕድመ ምስ ዝኾኑ ጥራይ እዩ ዝምልከተካ። እቶም ቆልዑ እውን ናይ ቆልዑ ገንዘብ ናይ ምውሳድ መሰል ክህልዎም ኣለዎ ማለት እዩ፣ ወይ ግቡእ ክህልዎም ኣለዎ። ካልእ ኣብቲ ገዛኻ ዝኾነ ይኹን ልዕሊ ዕድመ ሰብ ምሳኻ ክቕመጥ የብሉን ማለት እዩ። ኣብቲ ናትካ ተኣሽሙ ዘለዎ ወይ እቲ ኣቦኡ ወይ ዝኾነ ነገር ማለት እዩ። ነቲ ቆልዓ ዝኾነ ሰብ ልዕሊ ዕድመ ንዓኻ ዝሕግዘካ ኣብቲ ገዛ ክቕመጥ የብሉን ማለት እዩ። እዚ ኩሉ ምስ ተማልእ Steuerklasse 2 ትምደብ ማለት እዩ። ካብዚ ኣብ ላዕሊ ዝረኣናዮ ወፃኢ ዝኾነ ነገር ለውጢ ምስ ተምፅእ ግን ካብቲ Steuerklasse 2 ብቐጥታ ትወፅእ ማለት እዩ። ኦኬ። Steuerklasse 3 ከዓ ንርኢ ኢና ሕጂ ማለት እዩ። ኣብዚ ከምቲ ቀዲመ ዝበልኩኹም ማለት እዩ ንሰብ ሓዳር እዩ። ሰብ ሓዳር ኩሉ ግዜ ካብቲ ደረጃታት ቁፅሪ 3፣ ቁፅሪ 4 ወይ ቁፅሪ 5 ክመርፁ ይኽእሉ እዮም። ኣብዚ ሕጂ እቲ Steuerklasse 3 ማለት እዩ ዝበዝሐ ግዜ ዝመርፆ ሰብ ሓዳር ኮይኖም ደሞዞም ፍልልይ ምስ ዘለዎ ማለት እዩ። እቲ ዝለዓለ ደሞዝ ዘለዎ Steuerklasse 3 ይመርፅ ወይ እቲ ደረጃ 3 ይመርፅ ማለት እዩ። እቲ ትሕት ዝበለ ደሞዝ ከዓ Steuerklasse 5 ወይ 5 ይመርፅ ማለት እዩ። ከምዚ ምስ ዝገብሩ ማለት እዩ እቲ ኣብ መወዳእታ ወርሒ ዝመጾም ገንዘብ ብዝሕ ዝበለ ይኸውን ማለት እዩ። ነዚ ከተማልእ ወይ ኣብዚ ክትመርጽ ክትክእል ዘድልየካ ረቋሒታት ከኣ ማለት እዩ ምርዑው ክትኮን ኣለካ ሓደ፣ ወይ eingetragene Lebenspartnerschaften ወይ ከም ዝበልኩኹም ማለት እዩ ወዲ ምስ ወዲ ጓል ምስ ጓል፣ ግን ኣብቲ Standesamt ኬድካ ንሕና ብሓንሳብ ከም ተመርዓኻ ወይ ብሓንሳብ ከም ትነብር ሕጋዊ ወረቐት ዘለዎ ማለት እዩ። ካልእ ሰብኣያ ወይ ሰበይቱ ዝሞተቶ ከኣ ንሓንቲ ዓመት ኣብ ዘለዎ ማለት እዩ። ኣብታ ንኣብነት ኣብ 2020 ተመይቱ ሰብኣያ እዛ 2020 ክሳብ ትውዳእ ኣብታ Steuerklasse 3 እዩ ዝቕጽል ማለት እዩ። ካልእ ብሓንሳብ ክትቅመጥ ኣለካ ማለት እዩ። ሓበራዊ ናብራ ክህልወካ ኣለዎ። ካልእ ካብዚ ውፅእ ዝበለ ማለት እዩ እንድሕር እቲ ሰብኣያ ወይ ሰበይቱ ማለት እዩ ብስራሕ ምኽንያት ካብዚ ዓዲ ምስ ዝወፁ፣ ንኣብነት ወተሃደር ድዩ ወይ ዝኾነ ናይ ዲፕሎማሰኛ ድዩ ዝኾነ ዓይነት ስራሕ ኣብ ካልእ ዓዲ ምስ ዝሰርሕ ማለት እዩ። እዚ እውን ይፍቀድ እዩ። ኣብ Lohnsteuer 3 ክመርፁ ይኽእሉ እዮም ማለት እዩ፣ ከምዚታት ምስ ዝኾኑ ማለት እዩ። ኦኬ፣ ደረጃ 4 ወይ Steuerklasse 4 ከ እንታይ እዩ? ኣብዚ ከዓ ዝተመርዓዉ ኮይኖም ማዕረ ኣታዊ ምስ ዝህልዎም ማለት እዩ፣ ማዕረ ደሞዝ ምስ ዝህልዎም ኣብዚ ይመርፁ ማለት እዩ። ኣብዚ እውን ልክዕ ከምቲ ናይ ቁፅሪ 3 ማለት እዩ፣ ናይ ዝተመርዓወ ክትኮን ኣለካ ወይ ብሓንሳብ ዝነብሩ ወዲ ወዲ ጓል ምስ ጓል ግን ሕጋዊ ማለት እዩ፣ ወረቐት ዘለዎ። ካልእ ብሓንሳብ ክትቅመጥ ኣለካ። እቲ Ausnahme ወይ እቲ ከምዚ ዝበልኩኹም ማለት እዩ፣ ሰብኣይካ ወይ ሰበይትኻ ብስራሕ ምኽንያት ኣብ ደገ ወተሃደር ድዩ ኮይኑ ወላ ካልእ ዓይነት ብቑዕ ምኽንያት ምስ ዝህልወካ እውን ኣብዚ ቁፅሪ 4 ክትምደብ ትኽእል ኢኻ ወይ ክትመርፅ ትኽእል ኢኻ ማለት እዩ። ኦኬ፣ ቁፅሪ 5 ከዓ ከምዚ 5ን 3ን ሕጂ ብሓንሳብ እየን ዝኸዳ። ኩሉ ግዜ እቶም ፋሚሊ ማለት እዩ ወይ 3 5 ትመርፅ ወይ 5 3 ማለት እዩ፣ ኩሉ ሓደ እዩ ማለት እዩ። እቲ ዝለዓለ ደሞዝ ዘለዎ ቁፅሪ 3 ይመርፅ፣ እቲ ካብቶም ሰብኣይን ሰበይትን ማለት እዩ ዝተሓተ ከዓ ቁፅሪ 5 ይመርፅ። ከምዚ ምስ ትገብር እቲ ዝቆረፀካ ቁሩብ ውሕድ ዝበለ ይኾን ማለት እዩ፣ ወይ ብዝሕ ዝበለ ኔቶ ገንዘብ ይመፀካ ማለት እዩ። ኦኬ፣ እዚ ኸ ከም ዝበልኩኹም በበይንኻ ንንውሕ ዝበለ እዋን ክትቅመጥ የብልካን ማለት እዩ። 5ን 3ን ወይ 4 ክትመርፅ ትኾንካ ማለት እዩ ብሓንሳብ ክትቅመጥ ኣለካ ማለት እዩ። በበይንኻ ትቕመጥ ትኾንካ ናብ Steuerklasse 1 ስለ ትምለስ ማለት እዩ። Steuerklasse 6 ዝበሃል ከዓ እዚ ከዓ ንክልተ ወይ ካብ ክልተ ንላዕሊ ስራሕ ዘለዎም ሰባት ማለት እዩ። እቲ ዝሰርሖ ስራሕ ግን ካብ 450 ንላዕሊ ኤሮ ምስ ዝኾኑ እዩ ማለት እዩ። ትሕቲ 450 ኤሮ ትኽፈል ትኾንካ ማለት እዩ ካብቲ ካልኣይ ስራሕካ ወይ ካብቲ ንስኻ ትሰርሖ ዘለኻ ስራሕ ማለት እዩ። ወላ ሓንቲ እዚ ኣይቁረፀካን እዩ። Minijob ይሕሰብ ማለት እዩ። ወላ ሓንቲ ኖርማል እዩ፣ ይፍቀደካ እዩ ማለት እዩ። ስለዚ መዓስ ኢና ክንቅየር ንኽእል? ካብ Steuerklasse ክንቅየር ንኽእል ዶ? ወይ መዓስ ክትቅየር ትኽእል ወይ ብኸመይ ዝብል ከዓ ናትካ Familienstand ወይ እቲ ናትካ ናይ Familienstand ወይ ስታቱስ ናትካ ምስ ዝቕየር ማለት እዩ። ምስ ትምርዖ ወይ ዝኾነ ቆልዓ ምስ ትወልድ ወይ ምስ ትፋታሕ ወይ ሰብኣይካ ወይ ሰበይትኻ ምስ ዝመተካ ማለት እዩ። ናይ ዝበዝሐና ማለት ናይ ብዙሓት ኤርትራውያን ኣብዚ ዓዲ ዘለዉ ማለት እዩ፣ ሰብ ሓዳር ኮይኖም ወይ ቆልዑ ዘለዎም ግን ደቆም ኣብዚ ዓዲ ዘየለዉ ማለት እዩ። ንስኹም ሕጂ ብፍላይ ከምዚ ከድኩም ክትሓቱ ትኽእሉ ኢኹም ማለት እዩ። ኣብ Finanzberater ከድኩም ክትሓቱ ትኽእሉ ኢኹም። ኣነ ደቀይ ኣለውኒ ግን ኣብዚ ዓዲ ምሳይ ኣይነብሩን እዮም፣ ኣብ ኤርትራ ወይ ኣብ ካልእ ቦታ እዮም ዝቕመጡ ኢልካ ክትሓትት ትኽእል ኢኻ ማለት እዩ። ዝኾነ ፍታሕ ክህልውስ ይኽእል እዩ። ከድኩም ክትሓቱ ትኽእሉ ኢኹም። ምኽንያቱ ኣብዚ ከም Steuerklasse 1 ስለ ትቑፀሩ ማለት እዩ። እዚ ሓበሬታ ካብዚ ኣብዚ ትሪእዎ ዘለኹም ኣድረስ እየ ረኺበዮ ማለት ኣብ ኢንተርነት። ኣብዚ ኣቲኹም ብዙሕ ከተንብቡ ትኽእሉ ኢኹም ማለት እዩ፣ ንብዙሕ ኣፍልጦ ማለት እዩ። ካልእ እዚ ሓበሬታ ንኻልእ ይጠቅም እንተኢልኩሞ ንኻልእ ሰብ ይጠቕሞ እዩ ምስ ትብሉ ሸር በልዎ ማለት እዩ። ንብዙሕ ቪድዮታት ምክታል ክጥዕመኩም ከዓ ሳብስክራይብ ግበሩ። ጽን ኢልኩም ስለ ዝሰማዕኹምኒ የቐንየለይ።